ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ኣቦኦም ዝገደፈሎም ውርሻ ገዛ ኣለዎም። ከምኡ ድማኒ ኣብቲ ገዛ ትካል ኣሎ ናይ ሓደ ሓዎም። ከምኡ እውን ሓዎም በቦኦም እውን ኣለዎ እሞ ኣብቲ ውርሻ ከመይ እዩ ዝኸውን ዝብል ሕቶ ኣሎ። ነዓም፣ ኣብዚ ውርሻ ኩላቶም ደቁ ካብ ቀዳመይቲ ዝውለዱ ይኹኑ ካብ ካልኣይቲ ወይ ሳልሰይቲ እንተ ደኣ ኣላቶ ኮይና እውን፣ ኩላቶም ደቁ ኣብዚ ውርሻ እዚ ብጽሒቶም ይወስዱ ማለት እዮም። ኣወዳት ምስ ኣዋልድ እንተ ደኣ ኮይኖም ድማ ከምቲ ረቡና ዓዘ ወጀል ዝሸርዖ ኣብ ሱረት ኒሳ ዘሎ፣ "يوصيكم الله في أولادكم للذكر مثل حظ الأنثيين" ገይሮም ድማ እቲ ውርሻ ይማቐልዎ ማለት እዮም። እቲ ትካል ናይ ሓደ እንተ ደኣ ኮይኑ፣ እቲ ትካል ናይቲ ናቱ ብጽሒቱ ወሲዱ፣ እቲ ዝተረፈ ግን ንኹላቶም በቲ ሸርዓዊ ዝኾነ ገይሮም ይማረስዎ። والله أعلم وصلى الله وسلم على نبينا محمد. ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ኣብ ዒዳ ዘላ ሰበይቲ ዝናብያ ስለ ዘይብላ፣ ባዕላ ሰሪሓ ስለ ትኣቱ፣ ከምኡ እውን ናይ ለይቲ እንተ ደኣ ኮይኑ እቲ ስራሕ ክትሰርሕ ትኽእል ድያ ዝብል ሕቶ ኣሎ። ነዓም፣ እቲ ኣልኣስል፣ እቲ ቀንዲ መሰረት ክፍለጥ ዘለዎ፣ ሙዕተዳ እንተ ደኣ ኮይና፣ ኣብ ዒዳ ዘላ ሰበይቲ ካብታ በዓል ቤታ ዝመውት ጀሚራ ክሳብ እተን ዒዳኣ ትውድእ ኣብቲ ሰብኣያ ዝገደፋ ኣብኡ ኮይና ዒዳኣ ክትቆጽር እዩ ዘለዋ ማለት እዩ። ወላ ቀትሪ ይኹን ወላ ለይቲ ይኹን እውን፣ ቀትሪ ክትወጽእ እንተ ደኣ ኮይና ንገለ ጉዳያት እንተ ደኣ ኣለዋ፣ ኣብ ለይቲ እውን ደሩራ ግዴታ ኮይንዋ እውን እንተ ደኣ ድውጽእ ኣለዋ እውን ክትወጽእ ትኽእል እያ ማለት እዩ። ሓዲስ ኣለና፣ ሓዲስ ፉረይዓ ብንቲ ማሊክ ረዲየላሁ ዓንሃ ንረሱል ዓለይሂ ሰላቱ ወሰላም ሓቲታቶም፣ ኣብ ገዛ ናይ ቤተሰባ ከይዳ ዒዳ ክትጽበይ ማለት እዩ። ፈነቢ ዓለይሂ ሰላቱ ወሰላም ኣፍቂዶምላ ነይሮም። ደሓር መሊሶም ጸዊዖማ፣ "እንታይ ኢኺ ዝበልኪ?" ኢሎማ። "እቲ ገዛ ገዲፉና ዘሎ ሰብኣየይ ስለ ዘይጠዓመኒ ወይ ድማ ከምዝን ከምዝን ስለ ዘለዎ ኣብ ገዛ ናይ ስድራይ ዶ ክኸይድ?" ምስ በለቶም፣ ነቢ ዓለይሂ ሰላቱ ወሰላም ኢሎማ፣ "امكثي في بيت الذي جاء فيه نعي زوجك حتى يبلغ الكتاب أجله." ኣብታ ትነብርላ ዝነበርኪ ምስ ሰብኣይኪ ማለት እዩ፣ ኣብኣ ኮይንኪ ዕዳኺ ቁጸሪ ኢኺ ክሳብ እታ ዕዳ ትኣክል ኢሎማ። قالت فاعتددت فيه أربعة أشهر وعشرا፣ 10 መዓልቲ ማለት 4 ወርሕን 10 መዓልትን ኣብታ ሰብኣይ ዝገደፈኒ ገዛ ኣብኣ ዕዳይ ቆጺረ ትብል። እዚ ኣብ ሱነን ኢብኒ ማጃ ደሎ ማለት እዩ። أين تعتد المتوفى عنها زوجها ዝብል ኣርእስቲ ኣለዎም። ሰብኣያ ዝሞታ ኣበያ ዕዳኣ፣ ኣበይ ኮይና ዕዳኣ ትቆጽር ዝብል ኣርእስቲ ኣብኡ እዚ ሓዲስ እዚ ኣስፊሮም ኣለዉ ማለት እዮም። ኢዘን እንታይ ይብሉ ዑለማ? يجوز للمعتدة من الوفاة الخروج من بيتها ليلا። ጓል ኣንስተይቲ ኣብ ዒዳ ዘላ እሞ ድማኒ ጉዳይ ኣጋጢምዋ ወይ እውን ስራሕ ኣለዋ ወይ ሓጃ ኣለዋ እንተ ደኣ ኮይኑ፣ ካብ ገዛኣ ወጺኣ ጉዳያ ኣስሊጣ ናብ ገዛኣ ክትምለስ ዝኽልክል ነገር የለን ማለት እዩ። وهو እዚ መዝሃብ እዚ ድማ መብዛሕትኦም ዑለማ جمهور أهل العلم ዝብልዎ ማለት እዩ። እንተ ደኣ ገለ ሓጃ ኣለዋ፣ ከምኡ ድማ ደሩራ እንተ ደኣ ኣለዋ፣ ዝናብያዊ እንተ ደኣ ዘይብላ ኮይኑ፣ በቲ ሸርዓዊ ዝኾነ ኣገባብ መንገዲ እናኸደት ጉዳያ ክትፍጽም ትኽእል እያ። فاتقوا الله ما استطعتم والله أعلم وصلى الله وسلم على نبينا محمد. ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ زيارة القبور للنساء፣ ንደቂ ኣንስትዮ መቓብር ዝያራ ክገብራ ከመይ እዩ ዝብል ሕቶ ኣሎ። ጠብዓን ከምቲ ፍሉጥ زيارة القبور ንደቂ ተባዕትዮ ሙስተሓብ እዩ፣ ፍቱው ዝኾነ እዩ፣ باتفاق المذاهب الأربعة። በል ገለገለ ኢጅማዕ እውን ይብሉ ማለት እዮም፣ ሙስተሓብ እዩ። ምኽንያቱ ነቢ ዓለይሂ ሰላቱ ወሰላም ብዛዕባኡ ኣብ ሓዲስ زيارة القبور ባዕሎም ነቢ ዓለይሂ ሰላቱ ወሰላም ይገብሩ ከም ዝነበሩ፣ ከምኡ ድማኒ ቃላዊ ዝኾነ ሓዲስ እውን ነቢ ዓለይሂ ሰላቱ ወሰላም ነሀይቱኩም ዓን ዝያረት ልቁቡር ፈዙሩሃ ኢሎም። ኣብቲ መጀመርያ ናይ ዳዕዋ ነቢ ዓለይሂ ሰላቱ ወሰላም ዝያረት ልቁቡር ከልኪሎም እዮም ነይሮም። ደሓር ግን እንታይ ኢሎሞም? ከልኪለኩም ነይረ እሞ ዝያረት ልቁቡር ፈዙሩሃ፣ ሕጂ ዝያራ ግበሩ ኢኹም ኢሎሞም። ፈኢነሃ ቱዘኪሩኩም ልኣኺራ፣ ኣኼራ ስለ ተዘክረኩም ይብሉ። ወነቢ ዓለይሂ ሰላቱ ወሰላም ይብላ ስትና ዓይሻ፣ ኣብቲ ናተይ ግዜ ክመፁን እንከለዉ ኣብ ለይቲ ኩላ ግዜ ኣብቲ ናይ መጨረሻ ለይቲ ናብ በቂዕ እንዳኸዱ ዝያራ ይገብሩ ነይሮም ነቢ ዓለይሂ ሰላቱ ወሰላም ይብላ። ዝያረት መቃብር ብዙሕ ጥቕምታት ዘሎ እዩ። ሰዋእ ነቲ ብህይወት ዘሎ ነቲ ዝሞተን፣ ነቲ ብህይወት ዘሎ ሊልሓይ ቢተዘኩሪህ ልመውተ ወልኣኺራ፣ ሞትን ከም ደሎ ከምኡ ድማ ናይ ኣኼራ ኩነታት ይዘኻኸር ማለት እዩ። ነቶም ዝሞቱ ድማ ዱዓ ይገብረሎም። ኣማ ዝያረት ልቁቡር ሊኒሳ እወ ነዓም ዑለማ እክትላፍ ኣለዎም። ላኪን ዩክራህ እዮም ድብሉ፣ ገለ ድማ ያሕሩም ይብሉ ማለት እዮም። ዩክራሁ ሊኒሳ ዝያረት ልቁቡር፣ እዚ ካብቲ መዝሃብ ናይ ሻፍዕያ ከምኡ እውን ካብቲ ቆል ናይ ሓነፍያ ማለት እዩ። ሓደ ካብቲ ክልኩል እዩ ወይ መክሩህ እዩ ዝብልዎ ሓዲስ ኣለዚ ኣኽረጀሁ ኣትርሚዚ ወብኒ ማጃ፣ ለዓነ ዘዋራት ልቁቡር፣ ኣይ ነቢ ሰለላሁ ዐለይሂ ወሰለም፣ ሓዲስ ኣቢ ሁረይራ፣ ነቢ ዓለይሂ ሰላቱ ወሰላም እተን ዝያራታት ዝገብራ፣ ጠብዓን ሲፈት ልሙባለጋ ኣለዎ፣ እክታሩ ዝያራ እውን ይብሉ እዮም። ነዚኣተን ነቢ ዓለይሂ ሰላቱ ወሰላም ለዓነ ዘዋራት ልቁቡር። ካብቲ መክሩህ እውን የውፅኦ እዩ ዝብሉ ገለ ገለ ዑለማ እንተሃለዉ እንታይ እዮም ዝብሉ? ሓዲስ ኣብ ሪዋየት ልቡኻሪ ወሙስሊም ዘሎ ሓዲስ ኣነስ፣ ነቢ ዓለይሂ ሰላቱ ወሰላም ሓደ እዋን ንሓንቲ ሰበይቲ ኣብ መቃብር ክትበኪ ምስ ረኣይዋ፣ "እተቂላሃ ወስቢሪ" ኢሎማ። ንምንታይ ትመጽእ ቀብሪ ኣይበልዋን ኢሎም። በዚ መክሩህ ጥራሕ እዩ ወይ ካብ መክሩህ እውን የውፅእ እዩ ዝብሉ፣ እዚ እዩ ትምህርትዖ ማለት እዩ። ላኪን ነዚ ተውጅህ ክገብሩ ከለዉ ዑለማ፣ እቲ መጀመርያ ነቢ ዓለይሂ ሰላቱ ወሰላም ከይከልከሉ እንከለዉ እዩ ዝብል ተውጅህ ድማ ይገብርሉ ማለት እዮም። ካሊእ እውን ካብቲ ካብ ከራህያ የውፅኦ እዩ ዝብል ሓዲስ ዓኢሻ፣ "ከይፈ ኣቁሉ ለሁም ያ ረሱሉላህ?" እንታይ እየ ዝብል ኣብ ዱዓ ናይ መቃብር ኢላ ምስ ሓተተቶም፣ "ቁሊ ኣሰላሙ ዓላ ኣህሊ ድያር ሚን ልሙእሚኒን ወልሙስሊሚን ወየርሐሙ ላሁ ልሙስተቅዲሚን ሚና ወልሙስተእኺሪን ወኢና ኢንሻ ኣላሁ ቢኩም ለላሒቁን" በሊ ኢኺ ኢሎማ። ኢዘን በዚ ካብቲ ከራህያ ይወፅእ እዩ ዝብሉ ኣለዉ። ላኪን ሓዲስ ኣሎ፣ ሓዲስ እሙ ዓጥያ በርዶ ኣብ ሪዋየት ልቡኻሪ ወሙስሊም፣ "ኑሂና ዓን ኢትባዕ ልጀናኢዝ" ትብል። ጀናኢዝ ተኸቲልና ንኸይንኸይድ ተኸልኪልና ኢና። ወለም ዩዕዘም ዓለይና፣ ግን ኣየትረሩልናን ዝብል ኣሎ። ኢዘን ኑሂና ዓን ኢትባዕ ልጀናኢዝ ካብ በላ፣ ተኸልኪልና ኢና ኢትባዕ ልጀናኢዝ ካብ በላ፣ ሓደ ካብቲ ምስኡ ድተሓሓዝ ድማ ዝያረት ልቁቡር እዩ። ስለዚ ዝያረት ልቁቡር ካብቲ መክሩህ ዝኾነ እዩ ይብሉ ማለት እዩ። ሊኣኑ ኩላ ግዜ ጓል ኣንስተይቲ ረቂቕ እዩ ልባ ማለት እዩ። ሰብሪ ክትስእን ስለ ትኽእል፣ ኣብ ሙሓረም ዝኾነ እውን ክትወድቕ ስለ ትኽእል ኣብ ንያሓ፣ ብኸምኡ ብፍላይ ኣብ ቀውል ዕንደ ልሓነፍያ ያሕሩም ዓለ ኒሳ ዝያረት ልቁቡር ይብሉ ማለት እዮም። ወላሁ ኣዕለም ወሰለ ላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለ ላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ ሰላት ልኣዋቢን ትበሃል ኣየነይቲ እያ? ክንደይ ረክዓ እዩ ኸ ድስገድ እዛ ሰላት ልኣዋቢን ዝብል ኣሎ ሕቶ። ሰላት ልኣዋቢን ህያ ሰላት ዱሓ። እዛ ሰላት ዱሓ ንሳ ሰላት ልኣዋቢን ትበሃል እያ። ወዛሊከ ሊማ ሰሐ ዓን ረሱሉላሂ ሰለላሁ ዐለይሂ ወሰለም ኣብ ሪዋየት ሙስሊም ዘሎ፣ ሰላቱ ልኣዋቢን ሒነ ተርሙዱ ኣልፊሳል ኢሎም። እታ ሰላት ልኣዋቢን እቲ ዝበለጸ ወቕታ ማለት እዩ፣ ሒነ ተርሙዱ ኣልፊሳል ኢሎም። ተርሙዱ ማለት ኣይ የሽተዱ ልሓር ማለት እዩ። እቲ ሙቐት ብርትዕ ክብል ከሎ፣ ብማዕና ርፍድ ምስ በለ ማለት እዩ። ኣረምዳ ወልፊሳል ጀምዑ ፈይሰል፣ ሒነ ተርመዱ ኣልፊሳል ማለት ክብርትዕ እንከሎ እቲ ሙቐት፣ እተን ናእሽቱ ኣግማል ገና ዘለዋ ክእለት ስለ ዘይብለን፣ ስለ ደይጻወራ ነቲ ሙቐት፣ ካብቲ ኮፍ ኢለንኦ ዝነበራ ምስ ሞቐ መሬት ይትስኣ ማለት እዩ። እኳ ደኣ ተሲአን እቲ ሓደ እግረን ሓፍ እንዳበላ፣ እቲ ካልኣይ እግረን ሓፍ እንዳበላ ነቲ ማለት ሙቐት ናይቲ መሬት ካብኡ ዝርሕቃሉ እዩ ማለት እዩ። ኢዘን ሰላት ልኣዋቢን ኢሎማ ነቢ ዓለይሂ ሰላቱ ወሰላም፣ ሒነ ተርሙዱ ልፊሳል፣ ርፍድ ምስ በለ ዝያዳ ኣብቲ ምዉቕ ዝብለሉ ግዜ ኣብኡ ክኸውን ከሎ እቲ ዝበለጸ ይብሉ። ክንደይ እዩ ኸቲ ዓደድ ወይ ድስገድ ረክዓት ንዝብል ድማኒ፣ እቲ ዝወሓደት ኣቀሉ ረክዓታን፣ ክልተ ረክዓ እየን። ወሊዛሊክ ሓዲስ ኣቢ ሁረይራ ኣለና ፊ ሰሒሕ፣ ኣውሳኒ ኸሊሊ ኢሎም ኣቢ ሁረይራ፣ እቶም ፍቱው ዝኾኑ ናባይ ብሓቂ ዝፈትዎም ነቢ ዓለይሂ ሰላቱ ወሰላም ሰለስተ ነገራት ወስያ ሂቦምኒ። ስያሙ ሰላሰቲ ኣያም ሚን ኩሊ ሸህር፣ ኣብ ነፍሲ ወከፍ ወርሒ ሰለስተ መዓልቲ ክጸውም፣ ወረክዓተይ ዱሓ፣ ክልተ ረክዓ ናይ ዱሓ ድማ ክሰግድ። ኢዘን ክልተ ረክዓ እታ ዝወሓደት ኮይና ኣላ። እታ ሳልሰይቲ ወስያ፣ ወኣን ኡቲራ ቀብለ ኣን ኣናም፣ ከይደቀስኩ ከለኹ ውትረይ ክሰግድ ድማ ወስያ ሂቦምኒ ኢሎም። ጠብዓን ሰላት ዱሓ ሰላት ልኣዋቢን ትበሃል፣ ከምኡ እውን ሰላት ዱሓ ትበሃል ማለት እዩ። እታ ሰላት ዱሓ እያ ኣልኣዋቢን ተባሂላ ዘላ ማለት እዩ። ከምኡ እውን ሰላት ኣዋብ ድማ ትበሃል እያ። ኣልኣዋብ ድማ ሁወ ከሲር ተውባ ኣልሙስተግፊር፣ እስትግፋር ዘብዝሕ፣ ተውባ ዘብዝሕ፣ ተስቢሕ ዘብዝሕ ኣዋብ ይበሃል ማለት እዩ። ኣልዓኢድ ኢለላህ፣ ኩላ ግዜ ናብ ረቢ ዝምለስ ዝኾነ ማለት እዩ። ጠብዓን ዓደድ ረክዓት ናታ እቲ ዝወሓደ ክልተ እዩ። ኣርባዕተ እውን ትሰግድ ኢኻ፣ ሸሞንተ እውን ትሰግድ ኢኻ። ወሊዛሊክ ሓዲስ ሙዓዛ ረሒመሁላህ ሰኣለት ዓኢሻ ረዲየላሁ ዓንሃ፣ ከም ካነ ረሱሉላህ ሰለላሁ ዐለይሂ ወሰለም ዩሰሊ ሰላት ዱሓ ኢላ ሓቲታተን። ክንደይ ይሰግዱ ነይሮም ረሱል ሰላት ዱሓ ኢላ ምስ ሓተተተን፣ እዚ ኣብ ሪዋየት ሙስሊም ኣሎ። ኣርበዓ ኢለን፣ ኣርበዓ ረክዓት፣ ኣርባዕተ ረክዓ ይሰግዱ ነይሮም። ወየዚዱ ማሻ፣ ድደለዩ ሓደ ሓደ እውን ይውስኹ ነይሮም ይብሉ ኢለን ስትና ዓይሻ ማለት እዩ። ኢዘን ኣልማሊክያ ወልሓናቢላ ዓለ ልመዝሃብ ለኣነ ኣክሰሩ ሰላት ዱሓ ሰማንያ ይብሉ፣ ሸሞንተ እውን ክትሰግድ ትኽእል ኢኻ ይብሉ። ምኽንያቱ ሓዲስ እሙ ሃኒ ረዲየላሁ ዓንሃ፣ ነቢ ዓለይሂ ሰላቱ ወሰላም የውም ልፈትሕ መካ ምስ ኣተዉ ሸሞንተ ረክዓ ሰጊዶም። ማለት ኸፊፋ ዝኾነት ፍኹስ ዝበላ፣ ላኪን ርኩዕ ናታ ስጁድ ናታ ሙሉእ ዝኾነ ሸሞንተ ረክዓ ሰጊዶም እውን ዝብል ኣሎ። ኢዘን እዚኣታ ሰላቱ ልኣዋቢን ሰላቱ ዱሓ። ወላሁ ኣዕለም ወሰለላሁ ወሰለም ዓላ ነቢይና ሙሓመድ። ኣልሓምዱሊላህ ወሰለላሁ ወሰለም ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ እቲ ዝዓበየ ኒዕማ ረበል ዓለሚን ዝሃበና ተውሒድ እዩ። እሞ እቲ ኢኽላስ ድማኒ ካብቲ ኣገዳሲ ዝኾነ እዩ። እሞ ኢኽላስ ከመይ ጌርና ኣብ ኢኽላስ ክንበጽሕ ንኽእል ዝብል ሕቶ ኣሎ። ጠብዓን ኣልኢኽላስ ከምቲ ፍሉጥ ሸርጥ ሚን ሸራኢጥ ቀቡል ልዓመል እዩ። ሓደ ካብቲ ቅድመ ኩነት ስራሕ ዝሰራሕካዮ ኣብ ረቢ ስብሓንሁ ወተዓላ ተቐባልነት ንኽረክብ ክማላእ ዘለዎ ኢኽላስ እዩ። ኩሉ ኣዕማል ትሰርሖ ሊወጅሂላህ ኢልካ ክትሰርሖ ኣለካ ማለት እዩ። ፈላ ቡዳ ሚን ኣልኢኽላስ። ካልኣይቲ ካብቲ ቅድመ ኩነት እውን ሙታበዓ እዩ። ኩሉ ግዜ ኣየ ስራሕ ትሰርሖ፣ ኣየ ዒባዳ ትገብሮ ብመንገዲ ናይ ረሱል ሰለላሁ ዐለይሂ ወሰለም ክኸውን ኣለዎ ማለት እዩ። ኢዘን ኢኽላስ ወሰዋብ ክልቲአን ካብተን ቀንዲ ክማልኣ ዘለወን ቅድመ ኩነት እየን። ወሊዛሊክ ኣላሁ ዓዘ ወጀል ድኾነ ይኹን ስራሓት ኣይቅበሎን እዩ ብዘይ ኢኽላስ። እንተ ደኣ ከምዚ ኮይኑ ድማ ኣስላማይ ኩላ ግዜ ጻዕሪ ክገብር ኣለዎ። ኣን ዩኽሊሰ ዓመለሁ ሊላሂ ዓዘ ወጀል፣ ኩሉ ዓመል ናቱ ሊላህ ኢሉ ክሰርሕ ኣለዎ ማለት እዩ። ወኣላ የንዙረ ፊ ዓመሊሂ ቀብለሁ ወላ ባዕደሁ ወላ ፊ ኣስናኢሂ። ከይሰራሕካያ ከለኻ እታ ተግባር፣ እናሰራሕካያ ከለኻን ምስ ሰራሕካያን ልብኻ ናብ ደቂ ሰባት ከማዕዱ የብሉን። ወኢነማ የንዙሩ ኢላ ልኻልቅ ኣለዚ ከለፈሁ ቢሃዛ ልዓመል። ነዚ ዓመል እዚ ንኽትሰርሕ ገዲዱካ ዘሎ ኣላህ ስብሓንሁ ወተዓላ ነቲ ዝከለፈካ ንዑ ጥራሕ ኢኻ ክትርእይን ከተማዕድውን ዘለካ ማለት እዩ። ኢዘን ምስዚ ዝተሓዝ እንታይ ማለት እዩ? ኣልእኽላስ ቦትኡ ኣብ ቀልቢ እዩ ማለት እዩ። ብቓልካ ትገልጾ ኣይኮነን። እምበኣር ከምኡ እንተ ደኣ ኮይኑ ኣዕማል ልቁሉብ ኩላ ግዜ ኣስላማይ ጻዕሪ ክገብሮ ዘለዎ ዒናያ፣ ዓብዪ ጻዕሪ ክገብረሉ፣ ያኒ ክሕልዎ ዘለዎ ጉዳይ ናይ ልቢ እዩ ማለት እዩ። ወሊዛሊክ፣ ኣላ ወኢነ ፊል ጀሰዲ ሙድጋ ኢሎም ነቢ ዓለይሂ ሰላቱ ወሰላም። ኣብ ክፍሊ ኣካላት ወዲ ሰብ ሓንቲ ኩላሶ ትኣክል ስጋ ዘላ እዛ ሙድጋ እዚኣ፣ ኢዛ ሰለሐት ሰለሐ ልጀሰዱ ኩሉ፣ እሳ ተሰሊሓ ኩሉ ይሰልሕ፣ እሳ ተተባላሽያ ድማ ኩሉ ይባላሸው፣ ኣላ ወህየ ልቀልብ ኢሎም። ኢዘን ፈዓለይና ኣን ናዕተንያ ወናህተመ ቢሃዘ ልኣምር፣ ናይ ግድን ይኾነና በዚ ጉዳይ እዚ ተገዳስነት ክንገብር። ኢስላሕ ልቁሉብ፣ ኣየናይ እዩ ደዋእ ናይ ቀልቢ፣ ኣየናይ እዩ እቲ ዕላጅ፣ ኣየናይ እዩ እቲ ኣምራድ ሕማም ደምፅኣላ ንልቢ፣ ሕማም ናይ ርያ፣ ናይ ሓሰድ፣ ናይ ክብርያ፣ ነዚ ኩሉ እዚ እንታይ እዩ እቲ ናብኡ ደብፅሖ ክትፈልጦን ክትከላኸሎን ይግብኣካ ማለት እዩ። ኣልእኽላስ ማእኹዙን ሚነል ኸላስ፣ ካብ ኸላስ ዝተወሰደ እዩ። ያኒ ኸለሳ፣ ኻልስ እንተ ደኣ ኢልካዮ ሰፋ ማለት እዩ። ንሓደ ነገር እንተ ደኣ ኣጽሪኻዮ፣ ወላ መዓር ኣምጺኻ፣ ነቲ ዝነበረ ሰፈፋ ድዩ ነቲ ገለ ካብኡ ኣጽሪ መሰበልካዮ፣ ኻልስ ይበሃል ማለት እዩ። ኢዘን ኣኽለሰ ዲን ሊላህ፣ ዲን ናትካ ድማ ሙኽሊስ ሊላህ ክኸውን ኣሎ። ኣይ ቀሰደ ወጅሁሁ፣ ንረቢ ኢልካ ገጽ ረቢ ደሊኻ ርያእ ዘይብሉ ክትሰርሕ እንከለኻ፣ ሃዛ ዩሰማ ኣልእኽላስ ማለት እዩ። ኢዘን ኣልእኽላስ ህወ ካብ ረቢ ስብሓንሁ ወተዓላ ሙኽሊሲን ክንከውን ክንልምኖ ኣለና ማለት እዩ። ወልሙኽሊስ ኻሊሰን ክትከውን፣ ወልሙኸለስ ድማ ህወ ለዚ እኽተሰሁ ላህ። ሙኸለስ እዚ ረበል ዓለሚን ድማ እንተ ደኣ ኣንጺሁካ ኣጽሪዩካ ድማ መሪጹካ ድማ ኻሊሰን ሚነ ደነስ፣ ካብ ኩሉ ያኒ ሕማቕ ዝኾነ ናይ ርያ፣ ናይ ሓሰድ፣ ናይ ክብርያ ዘለዎ ካብዚ እንተ ደኣ ሙኽለስ ትኸውን ኣለኻ ማለት እዩ። ኢዘን ኢኽላስ ብሕጽር ዝበለ ህወ ሩሕ ኣልዓመል፣ እታ ህይወት ናይ ሓንቲ ተግባር፣ ናይ ሓንቲ ስራሕ ትሰርሓ ዓመል ሳልሕ፣ ህይወት ናታ እንታይ እዩ እንተ ደኣ ተባሂሉ ህወ ልእኽላስ። ኢኽላስ ዘይብሉ እንተ ደኣ ኮይኑ ከምዚ ኣካል ናይ ወዲ ሰብ ሩሕ ዘይብሉ ማለት እዩ። ከጀሰድ ላ ሩሓ ፊሂ። ኢዘን ወላ እኮ ቅድሚ ሰብ ብዛዕባ ኢኽላስ ተተዛረብካ፣ ኣነ ኢኽላስ ከም ደለካ እውን ከተፈልጥ እንተ ደኣ ደሊኻ፣ ላ ተብልغሁ፣ ብኸምኡ ጌርካ ኣይኮንካን ትበጽሖ ማለት እዩ። ወኢነማ እዚ መሊሱ እዩ ዘርሕቐካ ካብ ረቢ። እንታይ ኢኻ ደኣ ክትገብር ደለካ? ናይ ብሓቂ ምስ ነፍስኻ ክትቃለስ። ምኽንያቱ ዓሙድ ናይ ዓመል እዩ፣ ዓንዲ ናይ ስራሕ እዩ፣ ዓንዲ ናይ ተግባር ኢኽላስ እዩ ማለት እዩ። ኢኽላስ ዘይብሉ እንተ ደኣ ኮይኑ፣ ስኡልካ ትጽዕር ኣለኻ፣ ጽባሕ ንግሆ ውጽኢት ፍረ ዘይትረኽበሉ ማለት እዩ። ወሊዛሊክ ረቡና ዓዘ ወጀል ሙሓዚረን እንታይ ኢሉ? ወቀዲምና ኢላ ማ ዓሚሉ ሚን ዓመሊን ፈጀዓልናሁ ሃባኣን መንሱራ ኢሉ። ኢዘን እቲ ዓመል ኢኽላስ ዘይብሉ እንተ ደኣ ኮይኑ፣ ከምዚ ዝበነነ ዶሮና ኮይኑ እዩ ዝተርፍ። ወነስኣሉ ላህ ዓዘ ወጀል ኣን የርዙቀና ልእኽላስ። ወላሁ ኣዕለም። ወሰለ ላሁ ወሰለም ዓላ ነቢና ሙሓመድ። ኣልሓምዱሊላህ ወሰለ ላሁ ወሰለማ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ከፋረቱል የሚን ክበሃል እንከሎ እንታይ ማለት እዩ? ከፋረቱል የሚን ማለት እንተ ደኣ ምሒልካ ኔርካ ሓደ ነገር፣ እዚ ኣይገብሮን እየ እንተ ደኣ ኢልካ፣ እሞ ድማኒ ክትገብሮ እቲ ደሓሸ እንተ ደኣ ኮይኑ፣ እንተ ደኣ ተጣዒስካ፣ እንተ ደኣ ነታ ዝመሓልካላ ክትገብራ እንተ ደኣ ኮይንካ፣ ከፋራ ክትገብር ኣለካ ማለት እዩ። ጠብዓን ኣስላማይ ኩላ ግዜ ሙዓዚመን ሊልየሚን ቢላሂ ተዓላ ክኸውን ኣለዎ። ብዝኾነን ዘይኮነን ክምሕል የብሉን። ፈላ ያሕሊፉ ብሂ ኢላ ፊል ኡሙሪ ልሃማ። ኣብቲ ኣገዳሲ ዝኾነ ከረጋግጾ ዝደለየ ተዘይኮይኑ ማሕላ ሱቕ ኢሉ ክምሕል የብሉን ማለት እዩ። ላኪን እንተ ደኣ ምሒሉ ኾኒ፣ ከምዚስ ኣይገብርን እየ ኢሉ፣ ወይ ድማኒ ከምዚ ክገብር እየ ኢሉ ነይሩ፣ ምሒሉ ነይሩ፣ ንዓኣ ካብኣ ዝበለጸት ነታ ኣይገብራን እየ ዝበለ ክገብራ እንተ ደኣ ኮይኑ ከፋራ ክገብር ኣለዎ ማለት እዩ። ወሊዛሊከ ነቢ ዓለይሂ ሰላቱ ወሰላም እንታይ ኢሎም? ኢዛ ሓለፍተ ዓላ የሚን ፈረኣይታ ገይረሃ ኸይረን ሚንሃ ፈከፊር ዓን የሚኒክ ወኣቲ ለዚ ሁወ ኸይር። እንተ ደኣ ንሓደ ነገር ምሒልካ ኔርካ እሞ ድማኒ እዛ ሚሒልካያ ዘለኻ ገዲፍካ እቲ ክትሰርሖ ዝደለኻ ካብኡ ዝበለጸ እንተ ደኣ ኮይኑ ስራሕ ኢኻ፣ ላኪን ከፋራ ግበር ኢኻ ኢሎም። ከፋረት ልየሚን ይበሃል ማለት እዩ። ወሊዛሊክ ረቡና ዓዘ ወጀል ላ ዩኣኺዝኩም ላሁ ቢለغዊ ፊ ኣይማኒኩም ኢሉ። ያዕኒ ዘይሓሰብካዮ ኣብኡ ከለኻ ገለገለ ኣሎ ከም ልምዲ ወላህ ዝብል ንዑ ይኮነን ረበል ዓለሚን ድሕዘልካ፣ ወላኪን ዩኣኺዝኩም ቢማ ዓቀድቱም ልኣይማን። እንተ ደኣ ናይ ብሓቂ ሚሒልካ እዚኣ ክገብራ እየ ወይ እዚኣ ኣይገብራን እየ ኢልካ ግን እንተ ደኣ ሚሒልካ ኮይንካ እሞ ድማ ነቲ ዝመሓልካዮ እንተ ደኣ ፈጺምካዮ፣ ፈከፋረቱሁ ኢጥዓሙ 10 መሳኪን ሚን ኣውሰጢ ማ ቱጥዒሙነ ኣህሊኩም ኢሉ ረቡና ዓዘ ወጀል፣ ኣው ኪስወትሁም ኣው ተሕሪሩ ረቀባ፣ ፈመን ለም የጅድ ፈስያሙ ሰላሰቲ ኣያም ዛሊካ ከፋረቱ ኣይማኒኩም ኢሉ። ኢዘን እንተ ደኣ ሚሒልካ እቲ ከፋራ ጥራሕ ከምቲ መብዛሕትኡ ሰብ ዝብሎ ስያም ይመስሎ። ላ፣ መጀመርያ ሰለስተ ነገር ክትገብር ሙኸየር ኢኻ። ካብተን ሰለስቲኤን ሓንቲኤን ክትገብር ኣለካ ማለት እዩ። ወይ ኢጥዓም 10 መሳኪን፣ ን10 መሳኪን ተብልዕ፣ ወይ ድማ ኪስወትሁም፣ ወይ ድማ ክዳን ተኸድኖም ን10 መሳኪን፣ ወይ ድማ ንሓደ ባርያ ኣብ ባርነት ዝነበረ ነጻ ተውጽኦ። ካብዚ ሰለስተ ምርጫ ኣለካ ማለት እዩ። ፈመን ለም የጅድ፣ እዚ ግን ክትገብሮ እንተ ደኣ ዘይክእልካ ግን፣ ፈስያሙ ሰላሰቲ ኣያም ዛሊካ ከፋረቱ ኣይማኒኩም። እንተ ደኣ እዘን ሰለስተ እዚአን ዓቕሚ ዘይብልካ እንተ ደኣ ኮይንካ ግን፣ ሰለስተ መዓልቲ ትጸውም ማለት እዩ። ገለገለ ዑለማ እተን ሰለስተ መዓልቲ ሙተታብዒ ብሓንሳብ ኣከታቲልካ እዩ ዝብሉ እውን ኣለዉ። እሞ ኣነስኒ ደሓን ኢጥዓም ክገብር እየ እንተ ደኣ ኢሉ፣ ወይ ድማ ክዳን ክኸድን እየ እንተ ደኣ ኢሉ፣ ብኡ ነቲ ዋጋ ክኸፍል የብሉን። ብዋግኡ ዘይኮነ፣ ላ፣ ድብላዕ ተኾይኑ ዝብላዕ ገዚኡ ክህብ ኣለዎ። ዝልበስ ተኾይኑ ድማ፣ ጠብዓን ዝልበስ ተኾይኑ ንሰብኣይ ቀሚስ ሙሉእ ኣካላቱ ዝኸድን ማለት እዩ። ጓል ኣንስተይቲ ተኾይና ድማ ሙሉእ ኣካላታ፣ ከምኡ ድማ ኮላይ ሪዳ ዘሎ ማለት ኺማር እውን ኮላይ ናይ ርእሲ መሸፈኒ ዘለዎ ኩሉ ካምል ኢኻ ክትከድኖም ማለት እዩ። እንተ ደኣ እዚ ዘይክእልካ ግን ስያም ሰላሰቲ ኣያም፣ ሰለስተ መዓልቲ ትጸውም ማለት እዩ። ከምቲ ገለ ዑለማ ዝብልዎ ኣከታቲልካ ክኸውን ኣለዎ እተን ስያም። ወላሁ ኣዕለም ወሰለ ላሁ ወሰለመ ዓላ ነቢይና ሙሐመድ። ኣልሓምዱሊላህ ወሰለ ላሁ ወሰለመ ዓላ ነቢይና ሙሐመድ። ካብተን ሕቶታት ተሓቲታ ዘላ ንፈጅሪ ንኽትስእ ኢለ ጥራሕ ሃቂነ ነይረ፣ ንያ ገይረ ነይረ፣ ንኸምኡ እየ ተዳልየ ነይረ። እንተኾነ ግን ኣብ ለይቲ እንተ ደኣ ተስየ ንያ ዘይነበረኒ እንከሎ ኣብ ለይቲ ከም ብሓድሽ ንያ ገይረ ሰላት ሌል ክሰግድ ይኽእል ዶ ዝብል ሕቶ ኣሎ። ነዓም፣ እወ ትኽእል ኢኻ። ሰላት ሌል ኣብታ ዝተሳእካያ ወቕቲ፣ ወላ እኮ ንያ ኣይገበርካን ነይርካ፣ ኣብታ ዝተሳእካያ ክትሰግድ ትኽእል ኢኻ፣ በታ ዓቕምኻ ዝኸኣልካዮ ማለት እዩ። ልክዕ ከም ሰላት ተራዊሕ ስራሕ ይህልወካ፣ ኩላ ግዜ ኣይትሰግድን ነይርካ፣ ሓደ እዋን ዕድል ረኺብካ፣ ብዓንተብኡ ዝሃቀንካዮ ወይ ንያ ዝገበርካዮ ኣይነበረን፣ ላኪን ዕድል ምስ ረኸብካ ከይድካ ክትሰግድ ትኽእል ኢኻ። ነዓም እንተኾነ ኩላ ግዜ ኣስላማይ ሰላት ሌል ብዙሕ ፈዳኢል ስለ ዘለዎ ንያ ክገብር ክትስእ ክሰግድ እየ ክብል እንከሎ እዚ እቲ ዝበለጸ እዩ። ከምኡ እውን በዓል ንያ ኮይኑ ይሰግድ እዩ ኩላ ግዜ። እንተ ደኣ ይሰግድ ነይሩ እውን ሓደ እዋን ድቃስ ወሲድዎ ወይ እውን ሕማም ኣጋጢምዎ ክሰግድ እንተ ደኣ ዘይክእሉ ድማ ኣጅሪ ናቱ ሙሉእ እዩ። ወሊዛሊክ ነቢ ዓለይሂ ሰላቱ ወሰላም ኢሎም፣ ኢዛ መሪደ ልዓብዱ ኣው ሳፈረ ከተበ ላሁ ለሁ ማ ካነ ያዕመሉ ወሁወ ሰሒሑን ሙቂም ኢሎም። እንተ ደኣ ሓደ ሰብ ዝሰርሖ ስራሓት እንተ ደኣ ነይርዎ ኮይኑ ኣብ ለይቲ ወላ ኣብ ቀትሪ ይኹን እንተ ደኣ ሓሚሙ ክሰርሖ ዘይከኣለ ወይ ብመገሻ ከምቲ ምስ ጥዕንኡ ከሎን ከይገሸ ከሎን ዝሰርሖ ዝነበረ ረበል ዓለሚን ኣጅሩ ይኸትበሉ ኢሎም ማለት እዮም። እኳ ደኣ ነቢ ዓለይሂ ሰላቱ ወሰላም እንተ ደኣ ገለገለ እዋናት ናይ ለይቲ እንተ ደኣ ሓሊፍዎም ኣብ ቀትሪ ይሰግድዎ ነይሮም ማለት እዮም። ኢዘን ነዓም ክትሰግድ ትኽእል ኢኻ ኣብታ ዝተሳእካያ፣ ድቃስ ጸጊብካ ወይ እውን ድቃስ ኣብዩኒ እዩ ዘሎ ካብ ሱቕ ኢለ ደሕልፎ ክሰግድ እየ ኢልካ ንያ ጌርካ ተበጊስካ እንተ ደኣ ቅያም እንተ ደኣ ሰጊድካ ብዙሕ ፈዳኢል እዩ ዘለዎ ናይ ቅያም ሌል ማለት እዩ። ላኪን ኩላ ግዜ ንያ ዘለዎ ክተስእ ክሰግድ እየ እንዳበለ እሞ ድማ ድቃስ እንተ ደኣ ወሲድዎ ወይ እውን ኩላ ግዜ ልምዱ ይሰግድ እዩ። ሓደ ሓደ እዋን ግን እንተ ደኣ ድቃስ ወሲድዎ እዚ እቲ በቲ ንያ ናቱ ኣጅር ኣለዎ ማለት እዩ። ولذلك النبي عليه الصلاة والسلام ኣብ غزوة تبوك إن في المدينة أقوام ما سرتم مسيرة ولا قطعتم واديا إلا وهم معكم ኢሎም። እዚ ኩሉ ዝተጓዓዝናዮ፣ ሩባታት ዝሰገርናዮ ይኹን ኩሉ እዚ ኣብ መዲና ኣለዉ ሰባት ኣጅሪ ናታቶም ልክዕ ከም ናትና፣ ከም ናታትኩም ኣጅሪ ዘለዎም ኢሎም ነቢ ዓለይሂ ሰላቱ ወሰላም። وهم في المدينة حبسهم العذر ኢሎም። ولذلك ብምኽንያት እንተ ደኣ ሓሊፉካ ኣጅርኻ ምሉእ እውን ይኾነልካ እዩ። ስለዚ ነዓም እንተ ደኣ ዕድል ረኺብካ ወላ እኮ ንያ ዘይነበረካ እንተ ደኣ ተሲእካ ሰጊድካ፣ فله فضل عظيم ونسأل الله عز وجل أن يوفقنا. والله أعلم وصلى الله وسلم على نبينا محمد.